كتاب الله، كتاب الله. الحمد لله، والصلاة والسلام على نبينا محمد وعلى آله وصحبه ومن تبعهم بإحسان إلى يوم الدين. اللهم اجعل القرآن ربيع قلوبنا ونور صدورنا وجلاء أحزاننا وذهاب همومنا وغمومنا. ዝኸበርኩም ኣሕዋትን ኣሓትን፣ ኣሰላሙ ዓለይኩም ወራሕመቱላሂ ወበረካቱሁ። ዝኸበርኩም ኣሕዋት፣ ኣብዚ ናይ ሎሚ መደብና ተፍሲር ሱረት ኣልኢኽላስ ክኸውን እዩ። እዛ ሱራ ምስ ተውሒድ ኣልኡሉህያ ወሩቡብያ ወኣስማኢሂ ወስፋቲሂ ከተላልየና እያ። ምኽንያት መውረዲ ናይዛ ሱራ ድማ፣ ሙሽሪኪን ንነቢይና ዓለይሂ ሰላቱ ወሰላም፣ ዘርኢ ናይ ረብኻ ግለጸልና ዝብል ሕቶ ምስ ሓተቱ፣ ሽዑኡ መልሲ ንኽትህብ ወሪዳ። ምኽንያቱ፣ የሁድ ንዑዘይር ወዲ ኣላህ እዩ ኢሎሞ፣ ከምኡ ድማ ነሳራ ንዒሳ ወዲ ኣላህ እዩ ኢሎሞ። ሙሽሪኪን ድማ ንመላኢካ ደቂ ኣላህ እየን ኢሎመን። ነዚ ግጉይ እምነት ንምእራምን እቲ ቕኑዕ እምነት ንምብራህን ረቢ ስብሓነሁ ወተዓላ መንነቱ ባዕሉ ክገልጸልና እዩ። بسم الله الرحمن الرحيم. قل هو الله أحد. ኦ ልኡኸይ፣ ነዞም ዝሓቱ ዘለዉ በሎም፣ ኣላህ ሓደ እንኮ እዩ። እዚ ማለት ኣብ ኡሉህየትሂ እንፍጽሞ ዒባዳ፣ ኣብ ሩቡብየትሂ ኣብ ዕዮታቱ፣ ኣብ ኣስማኢሂ ወስፋቲሂ ኣስማቱን ባህርያቱን ኣብ ኩሉ ፈጺሙ ሸሪክ የብሉን። እዚ ድማ ሓደ ካብቲ ፈድሊ ብልጫ ናይዛ ሱራ እዩ። ምኽንያቱ ካብ ሽርኪ ነጻ ንኽትከውን ትእዝዘካ። በዚ ምኽንያት እዩ ድማ ሱረት ኣልኢኽላስ ተባሂላ። ካብ ባርነት ነጻ ስለ ትገብረካ። ካብቲ ፈድሊ ናታ ድማ ንዓኣ ዝቐረኤ ሲሶ ኣጅሪ ናይ ቁርኣን ኣለዎ። እንድሕር ፈቲኻያ ድማ ጀና ተእትወካ። ከምቲ ነቢና ዓለይሂ ሰላቱ ወሰላም ነቲ ሰሓቢ ዝበልዎ፣ "حبك إياها أدخلك الجنة." ያዕኒ ደጋጊሙ ቀርኣ ነይሩ ኣብ ሰላቱ፣ ይፈትዋ ነይሩ። ምስ ተሓተተ ኢሉ፣ እዚኣ ስፋ ባህርያት ናይ ረቢ ስለ ዘለዋ ይፈትዋ እየ ይብል ነይሩ። "حبك إياها أدخلك الجنة" ኢሎሞ። اللهم ارزقنا حبك وحبها وحب من يحبك. ኣስዒቡ ድማ ረብና ስብሓነ ወተዓላ ይብል፣ الله الصمد لم يلد ولم يولد. ሰመድ ዝብል ቃል ዑለማእ ዝተፈላለየ ትርጉም ሂቦሞ፣ ኣሰሓቢ ልጀሊል ኡበይ እብኒ ከዓብ ኢሉ፣ ኣይወልድ ኣይውለድ፣ ዝወልድ ዝውለድ ክመውት እዩ፣ እንድሕር መይቱ ድማ ክወርስዎ እዮም ኢሉ። ካብዚ ድማ እንታይ ንርዳእ? እታ ቃል ኣሰመድ ትብል ረቡና ከም ዘይወልድ ከም ዘይውለድ ተረጋግጸልና ኣላ። ማለት በቲ ኩሉ ድልየትካ፣ ለመናኻ፣ ዱዓኻ ወዘተ ብቐጻሊ እትምርኮሶ ሰመድ ይበሃል። ምኽንያቱ ክኢላ ዝኾነ ነገር ዘይዕግቶ፣ ፈላጥ ዝኾነ ዘይጠፍኦ፣ ረሒም ራሕምኡ ሰፊሕ፣ ኮታ ኣብ ኩሉ ተግባራቱ፣ ባህርያቱ፣ ስሙ ሙሉእ ዘይጉዱል፣ ወናኒ ዓለም፣ መጸግዒ ናይ ኩሎም ፍጡራት እዩ። ኣይወልድ፣ ኣይተወለደ፣ ኣይመውት፣ ኮታ ዘይታኸስ፣ ዘይድቅስ፣ ንዕኡ ዝመስል ፈጺሙ የሎን። ይሰምዕን ይርእን። ምውላድ ኣየድልዮን እዩ። ኣብ ሰማይን ኣብ መሬትን ኣብ መንጎኡ ዘለዉ ፍጡራት ብምሉኦም ባርያ ናቱ ስለ ዝኾኑ፣ ምውላድ ናይ ጉድለት፣ ናይ ድኽመት ወዘተ መግለጺ እዩ። ንረቢ ይወልድ እዩ ክትብሎ ዓገብ ጸርፊ እዩ። ረቢ ስብሓነሁ ወተዓላ ኣብ ሓዲስ ኣልቁድሲ ይብል፣ ወዲ ኣደም ጸሪፍኒ ይወልድ እዩ ኢልኒ። ኣይግባእን ነይሩ ኣብ ከምኡ ክወድቕ። ከምቲ ትፈልጥዎ ምጽራፍ ምስትንኣስ እዩ። ምኽንያቱ ምስ ድኹም ጎደሎ ፍጡር ንረቢ ከተነጻጽሮ ነውራም ሽርኪ እዩ። ኣስዒቡ ድማ ስብሓን ወተዓላ ይብል፣ ወለም የኩን ለሁ ኩፍወን ኣሓድ። ንረቢ ስብሓንሁ ወተዓላ ኣብ ስሙ፣ ኣብ ባህርያቱ፣ ኣብ ተግባራቱ ዝመሳሰሉ ዝመስል ወላ ሓደ እንኳን የልቦን። ስብሓንሁ ወተዓላ ወተቀደስ። ወላሁ ኣዕለም ወሰለ ላሁ ዓላ ነቢይና ሙሓመድ።